ኣርእስተ ዜና። ቀዳማይ ሚኒስትር ኣብይ ኣሕመድ ምስ ፕሬዚደንት ብሩንዲ ኢቫሪስቴ ንዳያሽሚ ኣብ ክልቲኣዊ ጉዳያት ድሕሪ ምዝታይ ኣፋንየምዎም። በዓል ስቕለት ኢየሱስ ክርስቶስ 2018 ዓመተ ምህረት ኣብ ዝተፈላለያ ኣብያተ ክርስቲያናት ሃይማኖታዊ ስርዓቱ ብዝሓለወ መልክዑ ተኸቢሩ ውዒሉ። ካብ ወጻኢ ሩስያን ዩክሬንን ብምኽንያት በዓል ትንሳኤ ን32 ሰዓታት ዝጸንሕ ስምምዕ ደው ምባል ተኹሲ ተሰማሚዐን። ዕለተ ዓርቢ 2 ሚያዝያ 2018 ዓመተ ምህረት ምሸት ሰዓት 1 ናባኹም ዝሓረናዮ መኣዲ ዜና ኢቲቪ ትግርኛ ሒዝናልኩም ቀሪብና ኣለና። ከመይ ትውዕሉ፣ ከመይ ተምስዩ ክቡራት ተመልከትቲ? ምስ ዜናታት ጌታቸው ኣለሙ ምሳኹም ክጸንሕ እየ። ኣቐዲምና ንመላእ ሰዓብቲ እምነት ክርስትና እንኳዕ ን2018 ዓመተ ምህረት በዓል ስቕለት ኣብጽሓኩም ክንብል ንፈቱ። ዜናታትና ብሓጸርቲ ዜናታት ክንፍልም። ቀዳማይ ሚኒስትር ኣብይ ኣሕመድ ምስ ፕሬዚደንት ቡሩንዲ ኢቫሪስቴ ንዲያሺሜ ኣብ ክልቲኣዊ ጉዳያት ዘትዮም። እቶም ቀዳማይ ሚኒስትር ኣብ ማሕበራዊ ምትእስሳር ገጾም ኣብ ዘመሓላለፍዎ መልእኽቲ፣ ምስ ፕሬዚደንት ብሩንዲ ኢቫሪስቴ ንዲያሺሜ ፍረ ዘለዎ ክልቲኣዊ ርክብ ኣካይድና ኢሎም። ኣብ ጻንሒቶም ኣብ ዝተፈላለዩ ዓውድታት ዘለውና ምትሕብባራት ንምሕያል ሰነድ ስምምዓት ተፈራሪምና ኢሎም። ብተዛማዲ ዜና፣ ፕሬዚደንት ኢቫሪስት ንዲያሺሜ ናይ ኢትዮጵያ ዑደቶም ዛዚሞም ናብ ሃገሮም ተመሊሶም። ፕሬዚደንት ብሩንዲን እዋናዊ ኣቦ ወንበር ሕብረት ኣፍሪቃን ኢቫሪስት ንዲያሺሜ ኣብ ኢትዮጵያ ዘካየድዎ ናይ ክልተ መዓልታት ዑደት ስራሕ ዛዚሞም ናብ ሃገሮም ተመሊሶም። ሓበሬታ ቤት ጽሕፈት ቀዳማይ ሚኒስትር ከም ዘመልክቶ፣ ቀዳማይ ሚኒስትር ኣብይ ኣሕመድ ንፕሬዚደንት ብሩንዲ ኢቫሪስት ንዲያሺሜ ኣፋንዮምዎም። ፕሬዚደንት ኢቫሪስት ንዲያሺሜ ድሕሪ ናይ ክልተ መዓልታት ወግዓዊ ዑደት ቀዳማይ ሚኒስትር ኣብይ ኣሕመድ ኣብ ኣህጉራዊ መዕርፎ ነፈርቲ ቦሌ ተረኺቦም ከም ዘፋነይዎም ቤት ጽሕፈት ቀዳማይ ሚኒስትር ሓቢሩ። ቀዳማዊት እመቤት ዝናሽ ታያቸው ምስ ቀዳማዊት ብሩንዲ ኣንጀሊን ኒዲያሺሜን ተዛትየን። ቀዳማዊት እመቤት ዝናሽ ታያቸው ኣብ ማሕበራዊ ምትእስሳር ገጸን ኣብ ዘመሓላለፍኦ መልእኽቲ፣ ቀዳማዊት እመቤት ብሩንዲ ንዕላዊ ዑደት ስራሕ ኣብ ኢትዮጵያ ኣብ ዝመጻሉ እዋን ኣብ ብሄራዊ ቤተ መንግስቲ ተቐቢለን ዑደት ጌርና ኢለን። ኣብ ዝነበረና ጻንሒት ኣብ ንሰርሖም ሓበራዊ ስራሕትን ኣብ ቀጻሊ ምትሕብባርን ዘድሃበ ፍረ ዘለዎ ዘተ ኣካይድና ክብላ ገሊጸን። ኢትዮጵያ ካብ 95 ሚእታዊት ንላዕሊ ጽሩይ ሓይሊ ናይ ምፍራይ ዓቕሚ በጺሓ ኣላ ክብሉ ዶክተር ጌዲዮን ጢሞቴዎስ ገሊጾም። ሚኒስትር ጉዳያት ወጻኢ ዶክተር ጌዲዮን ጢሞቴዎስ ኢትዮጵያ ኣብ ዓውዲ ተሓዳሲ ሓይሊ ልዑል ስራሕ ትሰርሕ ከም ዘላ ገሊጾም። እቶም ሚኒስትር ነዚ ዝገለጹ ኣብ ቬና ኣብ ዝተኻየደ ኣህጉራዊ ፎረም ኢነርጂን ሓለዋ ከባብን ኣብ ዘስምዕዎ መደረ እዩ። ኣፍሪካ ዘለዋ ሰፊሕ ተሓዳሲ ኢነርጂ ብምጥቃምን ኣብ ወሰንቲ ማዕድናት ተወሳኺ እሴት ብምፍጣርን ልቀት ካርቦን ብምንካይ ናብ ኢንዱስትሪያዊ ዕቤት ንምስግጋር ዘለዋ ፍሉይ ዕድል ኣረዲኦም። ውስንነት ተበጻሕነት ኢነርጂ፣ ጉድለት መሰረተ ልምዓታትን ሕጽረት ተበጻሕነት ዕዳጋን ሓዊሱ ዘለዉ ዕንቅፋታት ብህጹጽ ክፍትሑ ከም ዝግባእ እውን ኣተሓሳሲቦም። ኢትዮጵያ ኣብ ናይ ተሓዳሲ ሓይሊ መመንጨውታት እትፍጽሞም ዘላ ዓበይቲ ተግባራት ዘብራህርሁ እቶም ሚኒስትር፣ እታ ሃገር ንከባቢ ዝሰማምዑ ፓርክታት ኢንዱስትሪ ብምስፋሕ ኣብዚ ሕዚ እዋን ካብ 95 ሚእታዊት ንላዕሊ ጽሩይ ሓይሊ ናይ ምፍራይ ዓቕሚ ከም ዝበጽሐት ጠቒሶም። እዚ ድማ ኢትዮጵያ ብለውጢ ከባቢ ኣየር ዘይብዳህ ሓምለዋይ ቁጠባ ምህናጽ ዘለዋ ጽኑዕ ቅዋም ዘርኢ ምዃኑ ገሊጾም። ካብቲ ፎረም ብተወሳኺ እቶም ሚኒስትር ምስ ናይ ኦስትርያን ደቡብ ሱዳንን መዘንኦም ኣብ ክልቲኣውን ዞባውን ጉዳያት ዕዉት ዘተ ከም ዘካየዱ ሓበሬታ ሚኒስትር ጉዳያት ወጻኢ ኣመላኺቱ። በዓል ስቕለት ብኦርቶዶክስ ተዋህዶ ሰዓብቲ ቤተ ክርስቲያን እምነት ተኸቢሩ ውዒሉ። በዓል ስቕለት ኢየሱስ ክርስቶስ ብሰዓብቲ እምነት ኦርቶዶክስ ተዋህዶ ቤተ ክርስቲያን ኢትዮጵያ ብዝተፈላለዩ ኣብያተ ክርስቲያናትን ኣድባራትን ተኸቢሩ ውዒሉ። ኣብ ኣዲስ ኣበባ ካቴድራል መንበረ ጸባኦት ቅድስት ስላሴ እውን ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኢትዮጵያ ብፁዕ ቅዱስ ኣቡነ ማትያስ፣ ብፁዓን ሊቃነ ጳጳሳት፣ ኣቦታት ሃይማኖትን ምእመናንን ኣብ ዝተረኸብሉ ስቕለት ኢየሱስ ክርስቶስ 2018 ዓመተ ምህረት ብዝተፈላለዩ ሃይማኖታዊ ስርዓታት ተኸቢሩ ውዒሉ። እቲ በዓል ኢየሱስ ክርስቶስ ንምድሓን ደቂ ሰባት ኢሉ ዝተቐበሎ መከራ፣ ግርፋትን ስቕለትን ብምሕሳብ ብስግደት፣ ብጸሎትን ብኻልኦት ሃይማኖታዊ ስርዓታትን ተኸቢሩ። ኢየሱስ ክርስቶስ ብስቕለቱ ንደቂ ሰባት ፍጹም ፍቕሪ፣ ትሕትናን ይቕሬታን ኣምሂሩ እዩ። ብተመሳሳሊ ዜና፣ በዓል ስቕለት 2018 ዓመተ ምህረት ኣብ ኢትዮጵያ ካቶሊካዊት ቤተ ክርስቲያን ብጸሎትን ስግደትን መዝሙርን ተኸቢሩ ውዒሉ። እቲ በዓል ኣብ ከተማ ኣዲስ ኣበባ ልደታ ማርያም ካቶሊካዊት ካቴድራል ቤተ ክርስቲያን ዝተኻየደ ኮይኑ፣ ሊቀ ጳጳስ ካቶሊካዊት ቤተ ክርስቲያን ኢትዮጵያ ብፁዕ ካርዲናል ብርሃነ ኢየሱስ ሱራፌል ሓዊሱ ኣቦታት ሃይማኖትን ሰዓብቲ እምነትን ዝተሳተፉሉ እዩ። ብፁዕ ካርዲናል ብርሃነ ኢየሱስ ሱራፌል ኣብ ዘመሓላለፍዎ መልእኽቲ፣ ኢየሱስ ክርስቶስ ነቲ ኣብ ጎኑ ዝተሰቐለ ሰራቒ ይቕረ ኢሉ ናብ መንግስተ ሰማያት ዘብጽሖ ክርስቲያን ይቕረ ብምባልን ብጸሎትን ነታ መዓልቲ ክዝክሩ ይግባእ ኢሎም። ዝናብን መስኖን ብምውህሃድ ኣብ ዓመት ሰለስተ ግዜ ነፍሪ ኣለና ክብሉ ሓረስቶት ዞባ ኣርሲ ገሊጾም። ኣብ ዞባ ኣርሲ ወረዳ ዶዶታ ዝርከቡ ሓረስቶት ዝናብን መስኖን ብምውህሃድ ኣብ ዓመት ሰለስተ ግዜ ብምፍራይ ውፅኢታውያን ከም ዝኾኑ ገሊጾም። ኣብቲ ወረዳ ብመስኖ ዝለምዐ ስርናይ ኣብዚ ሕዚ እዋን ምእካብ ዝተጀመረ ኮይኑ፣ ኣመሓዳሪ ወረዳ ዶዶታ ኣይተ ጀማል ኑራ ከም ዝገለጽዎ፣ ሎሚ ዓመት ብመስኖ ካብ ዝለምዐ ስርናይ ልዑል ፍርያት ይጽበዩ። ሓላፊ ቤት ጽሕፈት ሕርሻ እቲ ዞባ ኣይተ ኢብራሂም ቃሶ ብወገኖም፣ ኣብቲ ዞባ ኣብ 253,000 ሄክታር መሬት ስርናይ ብመስኖ ከም ዝለምዐን ክሳብ ሕዚ ድማ ካብ 88,000 ሄክታር ንላዕሊ ዝርከብ ፍርያት ምእካብ ከም ዝተኻኣለን ገሊጾም። ብሓፈሻ ድማ 13 ሚልዮን ኩንታል ፍርያት ክርከብ ከም ዝጽበዩ ተዛሪቦም። ንልምዓት ስርናይ መስኖ ፍሉይ ቆላሕታ ተዋሂቡ ብምስርሑ ቁጠባዊ ዓቕሚ ሓረስቶት ከም ዝተመሓየሸ ዝተጠቐሰ ኮይኑ፣ ንዝበለጸ ውፅኢታውነት ድማ ደገፍን ምክትታልን ተጠናኺሩ ክቕጽል ከም ዝግባእ ሓበሬታ ቤት ጽሕፈት ኮሙኒኬሽን እቲ ዞባ ኣመላኺቱ። ኣብ ምክታለ ዜናዊ መሰናድኦ ኢቲቪ ትግርኛ ኢኹም ትርከቡ። ክቡራት ተኸታተልቲ፣ መሪጽኩም ስለ ትከታተሉ ነመስግነኩም። ሕዚ እውን ምሳና ጽንሑ። ብዝርዝር ናብ ዝሓረናዮ ዜና ክንወስደኩም ኢና። ይቕሬታ ኣብ እምነት ክርስትና ዝለዓለ ቦታ ኣለዎ። ኢየሱስ ክርስቶስ ንደቂ ሰባት ዘለዎ ፍቕሪ ካብ ዝገልጸሎም መገድታት ሓደ ይቕሬታ ምዃኑ ትምህርቲ ክርስትና ይገልጽ። ብምዃኑ ድማ ነዚ ፍቕሪ ኢየሱስ ክርስቶስ ሰዓብቲ እቲ እምነት ኣብ ዕለታዊ ተግባሮም ክፍጽምዎ ከም ዝግባእ ተገሊጹ። መቅደላዊት ደረጀን ዘዋደደቶ ጸብጻብ ሙሉ ብርሃን ግርማይ። መሰረት እምነት ክርስትና ይቕሬታ ብዛዕባ ምዃኑ እቲ ዝዓበየ መረጋገጺኡ ኢየሱስ ክርስቶስ ኣብ መስቀል ኮይኑ ዝጸለዮ ጸሎት እዩ። ኣብ መንጎ ስቓይን መከራን ኮይኑ ነቶም ዘሳቕይዎ ሰባት ዝገብርዎ ኣይፈልጡን እሞ ይቕረ በሎም ምባሉ መግለጺ መወዳእታ ዘይብሉ ፍቕሪ እዩ። ከሰማያት ከላይ ከጸባኦት ወርዱ። ብመሰረት እዚ እውን መሰረት እምነት ክርስትና ይቕሬታ፣ ኣብነት እቲ ዝዓበየ ፍቕሪ ድማ ኢየሱስ ክርስቶስ እዩ ይብሉ ሊቃውንተ ቤተ ክርስቲያን። ክርስቶስ ወደ ዓለም ሲመጣ ዋናው የመሰረተው አንደኛው ነገር ምሰሶ ምንድን ነው ሲባል ፍቅር ነው። ክርስቶስ ናብ ዓለም እንትመጽእ ካብ ዝመስረቶ እቲ ሓደ ማእገር እንታይ እዩ እንትበሃል ፍቕሪ እዩ። ክርስቶስ ኣብ መስቀል ኮይኑ ዝገበርዎ ነገር ኣይፈልጡን እሞ ይቕረ በለሎም ኢሉ እዩ። እዚ እንታይ ማለት እዩ? ይቕሬታን ፍቕርን ዘይነጻጸሉ ምዃኖም የርኢ። ኣማኒ እውን ኣማኒ እዩ ዝበሃል ወይ ድማ ሰዓቢ ኢየሱስ ክርስቶስ እዩ ዝበሃል ትእዛዝ ኢየሱስ ክርስቶስ እንትቕበል እዩ። ነንሕድሕድና እውን ክንፋትሑ ይግባእ። እዛ ኣብ መስቀል ዝተራእየ ተግባር ይቕሬታ ንኹሎም ደቂ ሰባት ዓብዪ ትምህርቲ ሂቡ ምሕላፉ ኣብ ትምህርቲ ክርስትና ይለዓል እዩ። ብሰዓብቲ እምነት ክርስትና ደቂ ሰባት ንዝበደሎም ይቕረ ብምባል ጠባይ ኢየሱስ ክርስቶስ ክወርሱ ከም ዝግባእ ይግለጽ። ፍቅርና ይቅርታ አይለያዩም። ፍቕርን ይቕሬታን ኣይነጻጸሉን። እነሳልጦ ዕለታዊ ምንቅስቓስ ኩሉ ብይቕሬታን ብፍቕርን ዝተመልአ ክኸውን ይግባእ። ምኽንያቱ ንዝበደልናዮም ጥራይ ኣይኮነን ይቕሬታ በሉ ዝበለና፣ ንዝበደልና እውን እዩ። ይቅርታ እንግዲህ ማድረግ አንደኛው ኢነር ፒስ እንዲኖረን ነው፣ የውስጥ ሰላም እንዲኖረን ያደርጋል። የውስጥ ሰላም ደግሞ ብዙ ነገር ነው። ይቕሬታ ምግባር ውሽጣዊ ሰላም ንኽህልወና ይሕግዝ። ውሽጣዊ ሰላም ድማ ብዙሕ ነገር እዩ። ሰባት ብዙሕ ነገር ሃልይዎም ውሽጣዊ ሰላም ዘይብሎም እንተ ደኣ ኮይኖም ከቢድ እዩ። ስለዚ ይቕሬታ ውሽጣዊ ሰላምና ንኽንቆጻጸር ይሕግዘና። እቲ ካልእ ድማ ስምዒትና ንኽረጋጋዕ ይሕግዝ እዩ። ውሳነታትና፣ ስምዒታትና ናጻ እዮም ዝኾኑ። ይቕሬታ ምግባርና ኣብ ርክብና፣ ኣብ ስራሕና፣ ኣብ ጥዕናና ውጽኢታውያን ክንከውን ይሕግዘና። ይቕሬታ ካብ መንፈሳዊ ረብሓኡ ብዝሓለፈ ንዝተረጋግዐ ማሕበራዊ ህይወት ቀንዲ መሳርሒ እዩ። ደቂ ሰባት ኣብ ዕለታዊ ተግባሮም ይቕሬታ ልምዲ እንትገብሩ፣ ኣብ መንጎኦም ዝተፈጥረ ቅርታ ብምጥፋእ ኣየር ሰላም ንክህልው ዕድል ይፈጥር እዩ። እዚ እውን ኣብ መንጎ ሰባት ዘሎ ምትእስሳር ብምጥንኻር ኣብ ፍቕሪ ዝተመስረተ ማሕበረሰብ ንምፍጣር ይሕግዝ እዩ። ይቅርታ ከሌለ ክርስትና የለም ማለት ነው። ከዛ በኋላ የምናገኘው ጸጋ፣ የምናገኘው በረከት ደግሞ ይቕሬታ ተዘይሃልዩ ክርስትና የለን ማለት እዩ። ድሕሪኡ ንረኽቦ ጸጋን በረከትን ካብ ፈጣሪ ይቕሬታ ይርከብ እዩ ማለት እዩ። ናይ ግድን ኣብ ጾም ፋሲካ ጥራይ ኣይኮነን። ክርስትያን ዝተባህለ ኩሉ፣ ኩሉ ግዜ ይቕረ ክበሃል ይግባእ። የይቅርታን ዋጋ ማወቅ፣ ቅድም እንዳልነው መሸነፍ ነው። ዋጋ ይቕሬታ ምፍላጥ ኣድላዪ እዩ። ቅድም ክብል ከም ዝገለጽናዮ፣ ይቕሬታ ምልክት ምትሓት ዝብል ኣረኣእያ ገዲፍና፣ ይቕሬታ ዋጋ ከም ዘለዎ ክንርዳእ ይግባእ። ስምዒትና ክንቆጻጸር ይግባእ። ስምዒትና ንቆጻጸር እንተ ደኣ ኮይንና፣ ጠመተና ኣብ ፍቕሪ እዩ ዝኸውን። ስለዚ ስምዒትና ክንቆጻጸር ይግባእ። ይቕሬታ መግለጺ ጥንካረ እምበር ምልክት ተሰዓራይነት ኣይኮነን። ኣብ መንጎ ሰባት ዝፍጠር ቅርታ ብይቕሬታ እንትሓልፍ፣ ንሃገር ሰላምን ሕውነት ንምጥንኻር ዝዓበየ መሰረት ይኸውን እዩ። ኣብ መወዳእታ ዜና ወጻኢ፣ ሩስያ ዩክሬን። ሩስያን ዩክሬንን ብምኽንያት በዓል ትንሳኤ ን32 ሰዓታት ዝጸንሕ ስምምዕ ደው ምባል ተኹሲ ተሰማሚዐን። ፕሬዚደንት ሩስያ ቭላድሚር ፑቲን ንበዓል ትንሳኤ ምኽንያት ብምግባር ካብ ቀዳም ድሕሪ ቀትሪ ጀሚሩ ክሳብ ሰንበት ፍርቂ ለይቲ ዝጸንሕ ናይ 32 ሰዓታት ናይ ሓደ ወገን ደው ምባል ተኹሲ ምእዋጆም ኣፍሊጦም። ፕሬዚደንት ዩክሬን ቮሎዲሚር ዜሌንስኪ ብወገኖም፣ ዩክሬን ነቲ ስምምዕ ኣፍልጦ ከም እትህቦን ከም እተኽብሮን ኣረጋጊጾም። በዚ ድማ ክልቲኤን ሃገራት ንበዓል ትንሳኤ ዝምልከት ናይ 32 ሰዓታት ስምምዕ ደው ምባል ተኹሲ ከም ዝገበራ ተፈሊጡ ኣሎ። ፕሬዚደንት ዜሌንስኪ ኣብ እዋን በዓል ትንሳኤ ኣብ ልዕሊ ህዝባዊ መገልገሊ ዝኾኑ ናይ ኢነርጂ መሰረተ ልምዓታት ዝፍጸሙ መጥቃዕትታት ደው ክብሉ ጻውዒት ምቕራቦም ዝዝከር ኮይኑ፣ እዚ ድማ ኣብ መንጎ ክልቲኦም ወገናት ንሰላም ዝቐርቡ ዝርርባት ምህላዎም ዘመላኽት ኮይኑ ኣሎ። ከም ጸብጻብ CBS፣ እቲ ሕዚ ዝተኣወጀ ስምምዕ ደው ምባል ተኹሲ ንዘላቒ ሰላም ከም መበገሲ ስጉምቲ ክውሰድ ከም ዝኽእል ዝተሓበረ ክኸውን ከሎ፣ መግለጺ ክሬምሊን ድማ እቲ ናይ ተኹሲ ደው ምባል ስምምዕ ሩስያ ንሓበራዊ ሰላም ዘለዋ ድሌት ዘንጸባረቐትሉ ምዃኑ ኣፍሊጡ እዩ። እዚ ሓጺር ናይ ሰላም ግዜ ኣብቲ ናይ ውግእ ዞባ ንዘለዉ ንጹሃን ዜጋታት ዕረፍቲ ካብ ምሃቡ ብተወሳኺ፣ ክልቲኤን ሃገራት ናብ ናይ ጠረጴዛ ዙርያ ዝርርብ ንክምለሳ ሓድሽ ዕድል ዝፈጥር ምዃኑ ተገሊጹ። ክቡራት ተመልከትቲ፣ ዜናዊ መሰናዶታትና ቅድሚ ምዝዛምና ቀንዲ ነጥብታትና ክነዘኻኽረኩም። ቀዳማይ ሚኒስትር ኣብይ ኣሕመድ ምስ ፕሬዚደንት ብሩንዲ ኢቫሪስቴ ንዲያሺሚ ኣብ ክልተኣዊ ጉዳያት ድሕሪ ምዝታዮም ኣፋንዮምዎም። በዓል ስቕለት ኢየሱስ ክርስቶስ 2018 ዓመተ ምህረት ኣብ ዝተፈላለያ ኣብያተ ክርስቲያናት ሃይማኖታዊ ስርዓቱ ብዝሓለወ መልክዑ ተኸቢሩ ውዒሉ። ሩስያን ዩክሬንን ብምኽንያት በዓል ትንሳኤ ን32 ሰዓታት ዝጸንሕ ስምምዕ ደው ምባል ተኹሲ ፈጺመን። ክቡራት ተመልከትቲ፣ ንሎሚ ዕለተ ዓርቢ 2 ሚያዝያ 2018 ዓመተ ምህረት ምሸት ሰዓት 1 ናባኹም ዝሓረናዮ መኣዲ ዜና ኢቲቪ ትግርኛ እዚ ክትከታተልዎ ዝጸናሕኩም ይመስል ነይሩ። ስለምክትታልኩም ነመስግን። ኣብ መወዳእታ እውን ንመላእ ሰዓብቲ እምነት ክርስትና እንኳዕ ን2018 ዓመተ ምህረት በዓል ስቕለት ኣብጽሓኩም ክንብል ንፈቱ። ጌታቸው ኣለዉ ምስ ሰብ ሞያ ስቱድዮ ሓቢረኩም ነይረ። ኣብ በብዘለኹሞ ምስ ተረፉ ምድላዋትና ሰናይ ግዜ ንክኾነልኩም ትምኒትና እዩ።